ፈንቅል ኤሪ ሚዲያ سلام تقاطعتي مدبات فنقل إير ميديا كميتم سيو نلوم سولوس عصر تلكاتيت بكالاي تحسد مدبات قريبا لخو نمكتالكم بخبري عدم سناي مكتال كبرى تقاطعتي بتي قدامين رأي قداس زعبامس إن فيلم أبزغ المعالطات أخي وحبرة أفريقيا أبي تيبيان أديس أبان ككاريو إشل مرحي تيبيا أبي أحمد نتا على حبرة أفريقيا كم جساتف زترقاقته وانا تعافي ودب حبرات أقرات أنتونيو غوتيريز نقودا إيرتراني تيبيان زملكت مزوانا تعافي ركبن زربن كايد مخانو لومي كابا أديس أبا حبريتاتات كوته نكتاتلن نعزبنا لنا عشل مرحي تيبيا أبي أحمدن منكسي تيبيان نوانا تعافي ودب حبرات أقرات أنتونيو غوتيريز سلسة جزي دبدابي بمتحف نزبن منكسن إيرترا زملكت كسن تعويتاتن أغريبهم نيروم ودب حبرات أقرات نزب بمنيسر قدات وطاي إثيوبيا زقربلو سلسة خصن تعويتاتن ناقرنا إيرترا زملكت تمام زنيكهبو ترأي نيرو حجة أبكتما أديس أبا كلتيهم تراخيبهم انت عينت ملاشين قبر ملسن كوهابيو حبيرنا كنكتاتلون كنعزبونينا أبزي تفلالي أقاطاميتات سرعات بلتقنا بمنقدي منيسر قدات وطاي نايتا أقرابيلو ناب حيالان هقرات علم وانا تحافي ودب حبرات أقرات ناب منقس أمريكا كي ترفه إيرترا مريتي وري راحيزاتو نتو موشي إثيوبيا زركبو تقام تحايلتات تعتقالا إيرترا بزيكرامات كتور النازبل ترقاقامي كسن تعويتات نغربو كابزخون يقون محابر سب علم نتبل تقنا زغربو كسن درامان سمعك ركباي كالن أنتونيو غوتيريز أو على حبرة أفريقيا نمستافيو ناب أديس أبا كغنع أبتو على ترغيبو انت عينت مدرك سمعو كنكتاتلون كنعزبونينا كبرات تقاطعتي نابتي كلاي نوريا قداس زعبامس نسجر بغطتا مسكونتات إثيوبيا زتتحاز خوينو كاب كللات أمحران أورومون تبقيسهم سفيح ترمت كعت زكايد زلو فانون جنبار حرنوت أورومون ناب كتم أديس أبا وسد كاند مسمر ترقيات وغطاتيروم قسقاساتهم يغتلو خمزلو لوم كاب إثيوبيان كاب كلتي كللاتن حبريتان ناوت يركبالو كم بعل جوهر محمد جامسلو ጸሎት ፖለቲከኛታት ናይ ኢትዮጵያ ኣብ ክልል ኦሮሞ ስርዓት ብልጽግና ከካይዶ ጸንሑ ኩናት ንምልሻታት ንዝተፈላለየ ግንባራት ተረኪቡ ንሰራዊት ፌደራል ናብ ክልል ትግራይን ናብ ኤርትራ ናብ ዘዋስኑ ከባቢታት ምሰጋዕዞ ግንባር ሓርነት ኦሮሞ ነዚ ነገራት ባይታን ዕድልን ተጠቂሙ ንሰፊሕ ከባቢታት ኣብ ትሕቲ ቁፅጥር ብምእታው ነዞም ምልሻታት እናኸብከበ ናብ ኣፍደገታት ኣዲስ ኣበባ ገጹ ይጽጋዕ ከም ዘሎ እዩ ሎሚ ኣብ ገጻት ፌስቡክ حبريتا سفيرو زركب جلو سرعات بلتقنا قدم بحرن أفدق بحرن مبالو ازم كل التعتقات درو أفدقتات أديس أبا تتقاقي عمي ركب اللو أب كل الأمحرا زكيب جلو كيناتون لو مقتلو عيلي ركب اللو بمسرت فانو زرقي حوى زركب جلو حبريتا أب سلست مكاين تتعينهم زنبرو سرايت فدرال منكسي إثيوبيا بزي زخوان يكون تقامتات أب تحت قطتر كاتوهم كم زخالة قطرهم حاموش شميت كم زوتعون حادق كابتي مراخبيتات نايفانو لوم زرقي حمو زركب جلو عبيت زياناتات كاب كل الأمحرايو سرعات بلتقنا قبل على حزب المنجستن إيرترا كينات وراراتن كايدي بمبال نكل تعامتات فكيرو أبايتاقن سدرن سقنتن كخيداي كالن ازحي جاوشت تهاجر أقات إمو زركب جلو كم زعين التقامتات نيتيبيا نهزب ناي تهاجرن نابكا العزق تزوت تكونتات كوين يركب فانون جنبار حرنوت أرومن بزو زلو قسقاسات انتراغت لهم سرعات بلتقنا بحرن ودب عسب كيبله كتما أديس أبا أب تحت قطتر زوم عطغات متاو سرعات بلتقنا كابتا كتمان كابتا هاجرن بحري ركوته زراعة تقلطات الله نزب زهاجر أقات إمزركب زلو 360 كيناتن ورو كيناتن بلتقنا خوكوتات وريكالن أب كلت يكللات زقات موزل سعرتكا أب حتر تقوانات أبي إثيوبيا عبو كونتات كخصت كمزغل أمتات هبي يركب الله ጸሎት ዝባሉ ፖለቲከኛታት ከምኡን ናይ ተሃገር ዝተፍላለየ ዓበይቲ ሰባት እዚ ኣብ ኢትዮጵያ ተኸሲቱ ዝርከብ ዘሎ ከምዚ ዓይነት ኩነታት ብህፁፅ ኣብ ትሕቲ ቁፅጥር ካብኣቶ ዘይክእል እንተደኣ ኮይኑ እቲ ሃገር ኣብ ታሪኻ ሪኣቶ ዘይትፈለጥ ዓበይቲ ሓደጋታት ኣብ ቅድሚያ ይፅበያ ከም ዘለዮም መጠንቀቕታታት ዝህቡ ዘለው ነገረ ኢትዮጵያ መወዳእታ ዝበሃል ይብሉን ንሶም ብዛዕባ ባሕርን ኣፍ ደገ ባሕርን ይሓልሙ ፋኖን ግንባር ሓርነት ኦሮሞንካ ብከምዚ ዓይነት መንገዲ أباف دقتات تارس ختما ناتاخا خبير كبو
ክቡራት ተኸታተልቲ ናብ ሳልሳይ ንሪኦ ዛዕባ ምስ እንሰገር ሎሚ ሮይተርስ ንኢትዮጵያ ዝምልከት ሓደ ጸብጻብ ሒዙ ወፂኡ ይርከብ ኣሎ። ሮይተርስ ብመሰረት ካብ ሳተላይት ረኺበ ዝበሎ ምስልን ሓበሬታን ስርዓት ብልጽግና ኣብ ቤንሻንጉል ጉሙዝ ደኪንዎ ዝርከብ ዘሎ ንተቃወምቲ ሓይልታት RSF ማዓስከራት ሎሚ ኣብ ገጻቱ ስፊሩ ዝርከብ ዘሎ ብመሰረት እዚ ሮይተርስ ዘርጊሕዎ ዝርከብ ዘሎ ሰፊሕ ጸብጻብ ኢትዮጵያን ስርዓት ብልጽግናን ኣብታ ኣብ ሱዳን ዝካየድ ዘሎ ደማዊ ኩናት ቀጥታዊ ኢድ ምትእትታው የካይዱ ከም ዘለው ካብዚ ዝዓቢ ጭብጥታት ከም ዘየለን ማሕበረሰብ ዓለም ብፍላይ ከዓ ሓያላን ሃገራት ዓለም ንኢትዮጵያን ስርዓት ብልጽግናን ካብ ተግባራቱ ንኽቕጠቡን ደው ከብልዎን ፃዊዕታት ቀሪቡ ይርከብ ኣሎ። ከም በዓል ሮይተርስ ዝኣመሰሉ መርበባት ሓበሬታ ስርዓት ብልጽግና ባሕርን ኣፍ ደገ ባሕርን እናበለ ይዕንድረሉ ኣብ ዝነበረ እዋንን ሰዓትን ኣሽሓት ዶላራት እናኸፈለ አንጻር ኤርትራ ኣሰሊፎም ዝነበረ መራኸቢታት እዮም። ሕጂ ግን እቲ ዝኸፍሎም ዝነበረ ገንዘብ ደው ምስ በለ አንጻር ስርዓት ብልጽግና ተገንጢሎም ከምዚ ዓይነት ጠብጻባት ክሰርሑ ንከታተልን ንዕዘብን ኣለና። እዚ ሕጂ ሮይተርስ ዘርጊሕዎ ዝርከብ ዘሎ ከምዚ ኣብዚ ቪድዮ ንከታተሎን ንዕዘቦን ዘለና ምስልታት ሓደ ካብቲ ስርዓት ብልጽግና ኣብ ቤንሻንጉል ጉሙዝ ደኪንዎ ዝርከብ ዘሎ ወተሃደራዊ ማዓስከር ንጹር ስእልን ሓበሬታን ንህዝብታት ዓለም ንፈለማ እዋን እዩ ተዘርጊሑ ዝርከብ ዘሎ። እዚ ኸ ኢትዮጵያ ኣብ ጉዳይ ሱዳን ብከምዚ ዓይነት መንገዲ ቀጥታዊ ኢድ ምትእትታው ብምክያድ ኣብ ልዕሊ ሱዳናውያን የቕረ ዘይበሃሉ በደላት ትፍጽም ኣላ። ህዝብን ሰራዊትን መንግስትን ሱዳን ስርዓት ብልጽግና ኣብ ግዜን ሰዓቱን እዚ ዝገብሮ ዘሎ ተግባራት ናይ ኢዱ ክረክብ ምዃኑ ፈኸራን መልእኽትን ክሕልፉ ጸኒሖምና ኣለውን። እዚ ሎም ተዘርጊሑ ዝርከብ ዘሎ ከምዚ ዓይነት ጸብጻባት ግን ንዲፕሎማሲ ኢትዮጵያን ኣብ ልዕሊ ስርዓት ብልጽግናን መንግስቲ ናይቲ ሃገርን ዓብ ጸቕቲ ከም ዘስዕብ ንምርድእ ዘሸግር ኣይኮነን። ውድብ ሕብራት ሃገራት ኢጋድ፣ ሕብረት ኣፍሪካ ካልኦት ሓያላት ሃገራት ዓለም ብልጽግና ኣብ ጉዳይ ሱዳን ኢድ ምትእትታው የካይድ ከም ዘሎ ጽቡቕ ጌሮም ይፈልጡ እዮም። ክሳብ ሕጂ ግን ናብ መራኸቢታት ምውፃእ ብግልፂ ብኹንንዎ ይተራዩን። ድሕሪ ዝናይ ሮይተርስ ሓበሬታታት እንታይ ዓይነት ኩነኔ ኣብ ልዕሊ ኢትዮጵያ ክስዕብ እዩ ንከታተሎን ንዕዘቦን ኩነታት ክኸውን እዩ። እንተ ስርዓት ብልጽግና ግን ልኡኽ ሕቡራት ኢማራት ዓረብን እስራኤልን ብምዃን ነዚ ዞባን ነዚ ማያትን ንምህዋኽ ዘካይደ ዘሎ ምንቅስቓሳት ሓደገኛ ኣብ ዝኾነ መንገዲ እናቐጸሎ ይርከብ። ህዝብን ሰራዊትን መንግስቲ ሱዳን ኣብ ልዕሊ ስርዓት ብልጽግናን ኣብ ቤንሻንጉል ጉሙዝ ተደኪኑ ዝርከብ ዘሎ ከምዚ ዓይነት ሓደገኛ ወተሃደራዊ ማዓስከር ኣድላይ ስጉምታት ክወስዶ ግዜ ዝጸልቦ መድረኽ ኮይኑ ይርከብ። ካብኡ እናተበገሲኦም ተቃወምቲ ሓይልታት RSF ሓዱሽ ግንባራት ክኸፍቱን ካብ ውሽጢ መሬት ኢትዮጵያ ተበጊሰን ድሮናት ሕቡራት ኢማራት ዓረብ ኣብ ልዕሊ ሰራዊት መንግስቲ ሱዳን ሓደጋታት ከውርዳ ኣብ ዝቅንያት ብተኸታታሊ ዝተዓዘብናዮ ኩነታት ስለ ዝነበረ መንግስቲ ሱዳን ነዚ ጉዳይ ዝምልከት እንታይ ዓይነት መግለፂታት ክህብ እዩ ኣብ ዝቕፅሉ መዓልታትን ሰዓታትን ክንከታተሎን ክንዕዘቦን ኢና። ክቡራት ተኸታተልቲ ናብ ትራብዓይ ናይ መወዳእታ ንሪኦ ዛዕባ ምስ እንሰገር ብቐጥታ ምስ ሃገርና ኤርትራን ከተማ ኣስመራን ዝተተሓዘ ኮይኑ ሎሚ ካብ ከተማ ኣስመራ ዘሐጉስ ቪድዮ ተዘርጊሑ ይርከብ ኣሎ። ኣብ ዝተፈላለዩ ከባቢታት ናይ ኣስመራ ተሃኒጹ ዝርከብ ዘሎ መንበሪ ኣባይቲ ብከምዚ ዓይነት መንገዲ ሙሉእ ብሙሉእ ተዛዚሙ ተቐሪቡን ድልው ኮይኑ ይርከብ ኣሎ። እዚ መንበሪ ኣባይቲ ነዝምልከቶም ኣካላትን ውልቀ ሰባትን ምስ ተዓደለ እቲ ኣብ ከተማ ኣስመራ ከጋጥም ዝጸንሐ ሕፅረት መንበሪ ኣባይቲ ብተመሳሳሊ ንትካላት ዝኸውን ቦታታት ሙሉእ ብሙሉእ ክቕረፍን ክፍትሐን ልዑል ተስፋታት ተነቢሩ ይርከብ ኣሎ። መንግስቲ ኤርትራ ብውሽጣዊ ዓቕምታቱን ብኩባንያታት ውሽጢ ሃገር ብምውሃድ እዩ ነዚ ኣገዳሲ ፕሮጀክታት ከተግብሮ ጸኒሕን ዘሎን። እዚ ፕሮጀክታት ኣብ ከምዚ ዓይነት መፈጸምታ መብፅሑ ንህዝብን ሃገርን ዓበይቲ ዓወታት ክኸውን እንከሎ መንግስቲ ኤርትራ ካብዚ ተበጊሱ ንካልእ ፕሮጀክታት ንዘካይዶ ጻዕርታት እውን ደራኽ እምነ ኩርናዕ ክኸውን እዩ። ሃገርና ኤርትራ ብከምዚ ዓይነት መንገዲ ነቲ ከጋጥም ዝጸንሐ ሕፅረት መንበሪ ኣባይትን ምቕራፍ ኣበርቲዓ ትሰርሓላ ብዘይካ ኩባንያታት ውሽጢ ሃገር ምስ ካልኦት ኩባንያታት ናይ ወፃኢ ሃገራት ብምትሕብባር እውን ኣባይታ ዓበይቲ ስራሓት ይሰላሰል ኣሎ። ህዝብን መንግስትን ኤርትራ ነዚ ኣትየሞ ዝርከብ ዘለው ሓደሽቲ መድረኻት ህንፀትን ልምዓትን ምዕባልን ንምድራዕ ካብ ወፃኢ ሃገራት ኣገዳሲ ማሽነርታትን ጥረ ነገራትን ከእትዉ ጸኒሖምና ኣለውን። ብተወሳኺ ምስ መሻርክቲ ሃገራትን ኩባንያታትን ዝካየድ ዘሎ ኣገዳሲ ዘረባት እውን ነዚ ከምዚ ዓይነት ኣብ ውሽጢ ሃገር ዝሰላሰል ስራሓት ናብ ዝለዓለ ደረጃታት ዘዕቢ ኮይኑ ይርከብ። ህዝብን ሃገርን ኣብ ሓያል ልምዓታዊ ገስጋሳት ክቡራት ተኸታተልቲ ፈንቅል ኤር ሜድያ ንሎምሸት ኣዳልዩ ዝነበርኩ ካልኣይ ትሕዝቶ መደባት እዚ ክትከታተልዎ ጸናሕኩም እዩ ዝመስል ነይሩ። ጽባሕ ብካልእ መደባት ክሳብ እንራኸብ ሰላም ወሰናይ ኣብ ዘለኹሞ ብሩህ ምሸት ደቅሬ
ፈንቅል ኤሪ ሚዲያ